ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ኣብዚ ቻናል ሒዘልኩም ዝቐርብ ዘለኹ ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ከም ዝመስለኒ እቲ መዓልቲ ሓሙስ እዩ ነይሩ። ካብ ስራሕ ቅድም ኢለ ብምውፃእ ኣብ ሓደ እንዳ ቡና ኮፍ በልኩ። ዝበዝሕ ግዜ በይነይ እየ ዝፈቱ። ናብ ዝኾነ ይኹን ቦታ በይነይ ምጉዓዝ፣ ዝኾነ ስራሕ በይነይ ምስራሕን ክዘናጋዕ እንተኾይነ እውን በይነይ ምዃነይ ዝፈቱ። ካሊእ ይትረፍ ኣብ ስራሕ ምስ መሳርሕተይ እውን ቅርርብ ዝበሃል ነገር ፍጹም የብለይን። በዚ ነገር እዚ ከዓ ብዙሕ ኣይሓስብን። ምኽንያቱ እውን ሓደ ሰብ ኣብ ጎኑ ሰብ እንተ ደኣ ሃልይዎ ጥራሕ እዩ ዝዕወት ዝብል ነገር ኣይተኣማመነሉን። በይነይ ፅዒረ በይነይ ነቲ ፍረ ከስተማቕሮ እየ ዝመርፅ። ካብ ሰባት ክርሕቕ ዝገብረኒ ነገር ካሊእ እውን ኣሎ። ኣብ ዩኒቨርሲቲ እናሃለኹ ሓደ ኣፍቃሪ ነይሩኒ። እዚ ኣፍቃሪየይ ግን ንዓይ ኣፍቂሩኒ ኮይኑ ኣይኮነን እዩ ዝቐርበንን ዝፈትወንን ነይሩ። ብትምህርተይ ብጣዕሚ ጎበዝ ስለ ዝነበርኩ ንኸቕድሖን ኣሳይመንትታት ንኽሰርሐሉን እዩ ቀሪቡኒ ነይሩ። ብሳላይ እውን ትምህርቱ ብጽቡቕ እንትውድእ ከም ዘየፍቅረንን ንትምህርቱ ክብል ከም ዝቐረበንን ነገረኒ። ኣነ እውን ንምንታይ ከምኡ ከም ዝገበረን እንታይ ኮይኑ ከፍቅረኒ ከም ዘይከኣለ እንትሓቶ ካባይ ዝበልጻ ብዙሓት ኣዋልድ ከም ዘለዋን ንዓይ ከፍቅረኒ ከም ዘይኽእልን ነጊሩኒ ኸደ። ኣነ ካብታ ዕለት ንሳ ዝኾነት ጓል ኣንስተይቲ እንትርኢ ምሳይ የወዳድራ። ልክዕ ከምቲ ዝበለኒ እውን ኣነ ካብተን ዝርኤን ዝበለጽኩ ኣይነበርኩን። ብኣንጻሩ ካብኣን ዝወረድኩ ዘይስሕብን መልክዕ እዩ ዘለኒ። በዚ ምኽንያት እውን ከዓ ካብ ሰበይ ተፈልየ ስርሐይ እናሰራሕኩ ይነብር። ሎሚ እውን ከም ቀደመይ ካብ ስራሕ ምስ ወጻኹ ኣብታ እንዳ ቡን ኮፍ በልኩ። ሓደ ጸግዒ ሒዘ እውን ሞባይለይ ይነኻኽእ። እታ ናይቲ እንዳ ቡን በዓልቲ ገዛ እውን ዝኣዘዝክዎ ቡና ሒዛ መጽያ ኣብቲ ኣብ ቅድመይ ዝነበረ ጠረጴዛ ኣቐሚጣቶ ኸደት። ቡናይ እናማሰልኩ እንዳሕበርኩ እናሃለኹ ሓደ ወዲ መጺኡ ኣብ ቅድመይ ጠጠው በለ። ቅንዕ ኢለ እንትሪኦ ይቕሬታ በለኒ እሞ ኩሉ ግዜ ኣብቲ ኣነ ኮፍ ኢለላ ዘለኹ ኮፍ ይብል ከም ዝነበረ ገለጸለይ። ኣነ እውን ስክፍ ብምባል ክትስአሉ ከም ዝኽእል ነገርክዎ እሞ ንሱ ኸዓ ግደፍ ኢሉ ኣብ ጎነይ ኣብ ዝነበረት ወንበር ኮፍ በለ። ረቢሹኒ ከም ዘይከውን እናጠየቐኒ ኸዓ ይቕሬታ ሓተተኒ። እዚ እንዳ ቡና ሓበራዊ ዋላ እንተኾነ ግና ኸዓ ኩሉ ግዜ ኮፍ ዝብለላ ቦታ እያ ዝበለኒ። ካባይ ንላዕሊ ንሱ ነቲ ገዛ ዓሚል ስለ ዝኾነ ኣነ ከም ጌገኛ ገይረ ንነብሰይ ቆጸርክዎ። ሽዑ ንሱ እውን ቡና ኣዘዘ እሞ ክሰቲ ጀመረ። ባዕሉ ብዝኸፈተለይ ወግዒ እውን ክንዕልል ንጅምር። ኣብ መንጎ ብዛዕባ ወድን ጓልን ሓሳብ ተለዓለ። ንሱ ኣዋልድ እየን ካሕዳማት ዝብል ቅዋም እንትሕዝ፣ ኣነ ኸዓ ምስ ዝበጽሐኒ እናነጻጸርኩ ኣወዳት ከም ዝኾኑ ካሕዳማት ነገርክዎ። በዚ ነገር እዚ እውን ብዙሕ ነገር እናዕለልና ብዝሕ ዝበለ ሰዓታት ኣጥፊእና። ኣብ መወዳእታ እውን ክንተኣማመን ስለ ዘይከኣልና ብይኹን ይኹን ተፈላለና። ኣነ በቲ ዝሓዝናዮ ክትዕ ብጣዕሚ እየ ተመሲጠ። ሙሉእ መዓልቲ ብዛዕባኡ እናሓሰብኩ ውዒለ፣ ለይቲ እውን ብዛዕባኡ እናሓሰብኩ ሓደርኩ። ንጽባሒቱ እውን ኣብታ ዝኸድኩላ ሰዓት ናብቲ እንዳ ቡና ኸይደ፣ ኣብታ ቦታ ኮፍ ኢለ ቡና ኣዚዘ፣ ሞባይለይ እናነኻኸኹ ክጽበዮ ጀሚረ። ድሕሪ ዝተወሰነ ደቃይቕ እውን መጸ እሞ ከምታ ናይ ዝሓለፈ ኣብ ቅድመይ ጠጠው በለ። ብቐልዲ እውን ቦትኡ ከም ዝወረስኩሉ እናሰሓቐ ተዛሪቡ ኣብታ ብጎነይ ዘላ ወንበር ኮፍ በለ። ድሕሪ ዝተወሰነ ወግዒ እውን ናብታ ሓሳብ ኣቲና ክንካታዕ ጀሚርና። ንሱ ዘልዕሎም ሓሳባት ብምልኦም ብጣዕሚ እዮም ተመችዮምኒ። ብርግጽ ኩሉ ሰብ ሓደ ከም ዘይኮነ ክልቴና ንፈልጥ ኢና ነይርና። ግና ብዝያዳ ናይ መን ይበልጽ ዝብል እዩ ነይሩ ክትዕና። ኣብ መወዳእታ እውን ኩሉ ሰብ ሓደ ኣይኮነን ኢልና ደምዲምናዮ ተፈላለና። ካብታ ናይ መጀመርታ ናይታ እንዳ ቡን ዝኸድኩላ መዓልቲ ተትሒዘ ናብኡ ምኻድ ኣየቋረጽኩን። ኩሉ ግዘ ኣብታ ንሱ ዝመጸላ ሰዓት ከባቢ ኸይደ ኮፍ ይብል። ንሱ እውን ይመጽእ እሞ ብሓደ ጽቡቕ ኣዕሊልና ቡናና ሰቲና ንፈላለ። እታ ቦታ እውን በይኑ ኮፍ ዝብለላ ዝነበረ ናይ ክልቴና ኾነት። ኣነ እውን ዋና ዓሚል ናይቲ ገዛ ኾንኩ። ብኸምዚ ዝጀመረ ርክብ ክልቴና ጽቡቕ እናኾነ ኸደ። ኣነ ዝነበረኒ ምስ ሰብ ናይ ምቅርራብ ነገር እውን ክቕየር ጀመረ። ምስ ማንም ወዲ ተባዕታይ ኣሽንኳይ ፍቕሪ ክጅምር ክቐርብ ዘይደሊ ዝነበርኩ፣ ምስ ወዲ ምቅርራብ ቀጸልና። ኣነ ንዝኾነ ይኹን ዓይነት ርክብ ካብ ብዓግኡ እየ ዝዓግቶ ነይረ። ነዚ ወዲ ግን ከም ቀደመይ ኣብ ክንዲ ምርሓቕ ብጣዕሚ ቀረብክዎ። እቲ ኣብ ውሽጠይ ዝነበረ ስግኣት ክስምዐኒ ኣይከኣለን። ውሽጠይ ብጣዕሚ እናፈተዎ ዝመጸ ይመስል። ብልጽቲ መሓዛይ፣ መማኽርተይ፣ ሰበይን ጎነይን ዝብላ ሓንቲ ጓል ኣላ። ንሳ እውን ጓና ከይኮነትስ ምንኣስ ሓፍተይ እያ ነይራ። ነዛ ሓፍተይ ብ2 ዓመት እየ ዝዓብያ። ነገር ግና እዚ ምዕባይ ኣብ ዕድመ ጥራሕ እምበር ብኹሉ ነገር ንሳ እያ ትበልጸኒ። ውዕሎይ ዘጋጠመኒ ኩሉ ንዓኣ እየ ዘማኽራ። ንሳ ኸዓ ንዝበልክዋ ኩሉ ጽን ኢላ እናሰምዐት ድሕሪ ምጽናሕ መርትዕ ዝኾነ ምኽርን ንጸገማተይ ከዓ መፍትሒ ትህበኒ። መጀመርታ እውን ምስ ወዲ ዝነበረኒ ነገር፣ ዘጋጠመኒ ነገራት ኩሉ ኣብ መጀመርታ መዓልቲ ነጊረያ። ብዙሕ ነገር ኣጠንቂቓትኒ እያ። ንሳ ዕድሚኣ ኻባይ ዝተሓተት ዋላ እንተኾነት ግና ብዙሕ ነገር እያ ኣሕሊፋ። ክልተ ይኹኑ ኣፍቀርቲ ነይሮምዋ። ክልቲኦም ግን ክትፈትዎምን ክተፍቅሮምን ስለ ዘይከኣለት ባዕላ ገዲፋቶም። ሓፍተይ መልክዓ ኻባይ ዕጽፊ ተዓጻጸፍ እያ። ብጣዕሚ ምልክዕቲ ካብ ምዃና ዝተለዓለ ናታ ናይ ፍቕሪ ደብዳበ እዩ ገዛና መሊኡ። ብጣዕሚ ብዙሓት ደብዳበታት ኣለዉ። ግና ንሳ ንዝኾነ ይኹን ግዲ የብላን። ካባይ ብተጻራሪ ንሳ ምስ ብዙሓት ሰባት እያ እትቀራረብ። በዚ ዝተለዓለ ካብ ኩሎም እትረኽቦ ሓሳብ ከዓ ንዓይ እውን ትመኽረኒ። ብዛዕባ እዚ ወዲ እንትነግራ ኣጥቢቓ ንኽጥንቀቕ ትዛረበኒ። ኣነ እውን እሺ ክጥንቀቕ እየ ኢለ ይዛረባ። ብኸምዚ እውን ከዓ ንቕጽል። ኣነ ግርም ዝብለኒ ሓደ ነገር ኣሎ። ወዲ ተባዕታይን ጓል ኣንስተይትን እንተ ደኣ ተቐራሪቦም ከምዛ ግድን ብሓደ ክትኾኑ ኣለኩም ዝተባሃሉ ፍቕሪ ይጅምሩ። ኣነ እውን ናይ ፍቕሪ ሕርፋን ግዲ ነይሩንስ ምስ ወዲ እናተቐራረብና ብዝኸድና ቁጽሪ ኣነ ኣፍቀርክዎ። ኣነ ከም ዘፍቀርክዎ ግን ክነግሮ ኣይደለኹን ነይረ። ምኽንያቱ ከዓ ኣነ ብመልክዐይ ስለ ዘይተኣማመን ካልኦት ምልኩዓት እናሃለወኦ ንዓይ ኣየፍቅረንን ዝብል ግምት ነይሩኒ። መሊሰ ከዓ ንምንታይ ደኣ ንኸዕልሎ ግዜ ይህበኒ ክብል ይሓስብ። ንዕኡ ከም ዘፍቀርክዎ ምስ ተረድአኒ እንታይ ክገብር ከም ዘለኒ ምስ ጨነቐኒ ንሓፍተይ ንኽተማኽረኒ ሓተትክዋ። ሓፍተይ እውን ዘፍቅረኪ እንተ ደኣ ኮይኑ ባዕሉ ይሕተትኪ፣ ባዕልኺ ግን ከይትሓትዮ በለትኒ። ናይ ሓፍተይ ቃል ብጣዕሚ እየ ዝሰምዕን ዘኽብርን። ከም ዝበለትኒ እውን ከዓ ንፍቕረይ በይነይ ዓቲረ ስቕ ኢለ ይቕጽል። ሎሚ ነገረኒ፣ ጽባሕ ነገረኒ እናበልኩ ግዜ ይጽበ። እታ መዓልቲ ግን ብጣዕሚ ግዲ ተጸብየያ ኮይነ ስራሕቐትኒ። ጽባሕ ንጽባሕ እናወለደት መዓልትታት ተደፍኡ። ዘይበጽሕ ነገር ግና የለን። ሓደ መዓልቲ ከምዚ ዝተለመደ ኣብዛ እንዳ ቡና ቀዲመ ኮፍ ኢለ ጸናሕክዎ። መጺኡ እውን ከምቲ ቀደሙ ኣብ ጎነይ ኮፍ በለ እሞ ብዛዕባ ውዕሎና እናዕለልና ድሕሪ ምጽናሕ ሓደ ነገር ክነግረኪ ደልየ ይብለኒ። ኣነ ኸዓ ንእሽተን ኩርዕ ክብለሉ ስለ ዝደለኹ ነቲ ዝጠይቐኒ ነገር ከም ዘይተገደስኩሉ ገይረ ንገረኒ በልክዎ። ንሱ እውን ብዘይ ምንም ፍርሒ ከም ዘፍቅረንን ፍቕራዊ ርክብ ክንምስርት ከም ዝደለየን ነገረኒ። ኣነ እዚ ነገር እዚ ምስ ነገረኒ ውሽጠይ ዝተሰምዐኒ ታሕጓስ ፍሉይ እዩ። ብጣዕሚ ደስ በለኒ። ድሕሪ ዝተወሰነ ናይ ስቕታ ጻንሒት ርግእ ኢለ እውን ብሓሳቡ ከም ዝተሰማማዕኹን ኣነ እውን ከም ዘፍቀርክዎን ነገርክዎ። ንሱ እውን ደስ በሎ። ምስኡ ምስ ተፈላለኹ ናብ ስራሕ ኣይኣተኹን። ብዘለኹዋ ብቕልጡፍ ናብ ገዛ ኸድኩ። እቲ ዝተፈጠረ ነገር ንሓፍተይ ረኺበ ክሳብ ዝነግራ ብጣዕሚ ቸኮልኩ። ገዛ እንትኣቱ ኣጋጣሚ ሓፍተይ ኣብ ገዛ ረኸብክዋ እሞ ከይደ ሕቑፍ ኣቢለ ኣገላቢጠ ሰዓምክዋ እሞ እቲ ዝተፈጠረ ነገር ኩሉ ዘርዚረ ነገርክዋ። ንሳ ግን ኣብ ክንዲ ምሕጓስ ምንም ከይመሰላ ቀልጢፈ ክቕበሎ ከም ዘይነበረኒ ነጊራትኒ። ንምንታይ ኢለ እንትሓታ ንእሽተን መዓልቲ ክትጸንሒ ነይሩኪ ንኽትርእዮ በለትኒ። እንተ ኣነ ግና ፍቕሪ ምስኡ ከም ዝጀመርኩ እንትሓስብ ብጣዕሚ እዩ ደስ ኢሉኒ። ንሱ ብጣዕሚ እዩ ምልኩዕ። ከመይ ኢሉ ንዓይ ከም ዝመረጸ እውን እንድዒ። ንባዕለይ ብናይ ፈጣሪ ስራሕ እናተገረምኩ ተመስገን ይብል። ፍቕሪ ንዓይ ሓድሽ ኣይኮነን። ግና ምስ ወዲ ፍቕሪ እንትጅምር ከምዛ ሓዳሽ ኣፍቃሪት እየ ዝፈርሕን ዝድነቕን። ንሱ እውን ከምዚ ኸማይ እንትቐርበኒ ይፈርሕ ነይሩ። ቀስ ብቐስ ብጣዕሚ ጽቡቓት ፍቑራት ኮይና። ነዚ ኣፍቃሪየይ ምስ ሓፍተይ ከፋልጦም ይሓስብ እሞ ግዘ ግን ምምችቻው ይኣብየኒ። ብስልኪ ግን ብደንቢ ኣፋሊጠዮም እየ። ንዓኣ እየ ዘይወሰድኩሉ እምበር ኣብ ምስኡ ዝተራኸብናዮ ብዛዕባ ሓፍተይ ጽቡቕነት ከይተዛረብኩ ተፈላሊና ኣይንፈልጥን። ንሱ እውን ጎበዝ ለባም ዝኾነት ሓፍቲ ኣለትኪ እዩ ዝብለኒ። ብዛዕባ ሓፍተይ ሰብ ጽቡቕ እንትዛረብ ደስ እዩ ዝብለኒ። ብኸምዚ ዓይነት ኩነታት ፍቕርና ጽቡቕ ኮይኑ ይቕጽል። ኣነ ዝሰርሖ ስራሕ ኣታዊኡ ጽቡቕ እዩ ነይሩ። ናብዚ ንሱ ዝሰርሖ ዝተወሰነ ገንዘብ እንተ ደኣ ተደሚርዎ ጽቡቕ ሓዳር ከም ዘግብረና ይኣምን እየ። በዚ ተለዓዒለ እውን ንሱ ናብ ወለደይ ሽማግለ ንኽሰድድ ብተደጋጋሚ ይነግሮ። እንተ ንሱ ግና እሺ ክሰድድ እየ ኢሉ ጽባሕ ሎሚ እናበለ ክሰድድ ኣይከኣለን። ንምንታይ ከም ዘይሰድድ እንትሓቶ መጀመርታ ናተይ ዝብሎ ዝተኣማመነሉ ሃፍቲ ክሕዝ ኣለኒ ይብለኒ። ኣነ ኸዓ ዘለና ነገር እኹል እዩ፣ ሃፍቲ ኸዓ ብሓደ ነምጽኦ ኢለ እንተዛረብክዎ፣ እንተ ንሱ ግና መጀመርታ ኣብ ጽቡቕ ደረጃ በጺሐ እየ ሓዳር ዝገብር በለኒ። ምስ ስድራይ ክፋለጥ ከም ዝደሊ ግን ነጊሩኒ። ኣነ ግን መጀመርታ ቅድሚ ስድራ ምፍላጠይ ንሓፍተይ ከፋልጣ ሓሰብኩ እሞ ፕሮግራም ሒዝና ተራኸብና። ሓፍተይ እያ ኢለ እንተፋልጦ ብድሙቕ ፍሽኽታ ተፋለጣ። ቅድሚ ሕዚ ብስልኪ እምበር ብኣካል ተራኺቦም ስለ ዘይፈልጡ ምሉእ ፕሮግራም እናተረኣኣዩ ዳርጋ ወዲኦማ። ኣብ ገዛ ኬድና ከመይ ርኢኽዮ ኢለ እንትሓታ ጽቡቕን ደስ በሃሊ ወዲ ከም ዝኾነ ነጊራትኒ። ኣነ እውን ሓፍተይ ስለ ዝፈተወትለይ ኣመና ደስ ኢሉኒ። ድሕሪ ዝተወሰነ መዓልትታት ግን ናይ ኣፍቃሪየይ ጸባይ ክቀያየር ጀመረ። ኣብታ ኩሉ ግዘ ንራኸበላ እንዳ ቡን ዳርጋ ምምጻእ ገደፎ። ንራኸበሉ ግዘ እናወሓደ ኸደ። ንምንታይ ከም ዝኾነ እንትሓቶ ስራሕ ከም ዘጨናነቖ ይነግረኒ። እቲ ነገር ግን ናይ ስራሕ ኣይነበረን። ንዓይ ንምግዳፍ እዩ ነይሩ ምኽንያቱ። ድሕሪ ዝተወሰነ ወርሒ ፈጺምና ተፈላለና። ኣነ እውን ብዘለኒ ዕድል እናሓረቕኩ ተመሊሰ ናብ ብሕታውነተይ ተመሊሰ። እታ ዝምክሐላ ዝነበርኩ ሓፍተይ እውን ዘይከም ቀደማ ኾነት። ንኽዛረባ ኮፍ ኢለ ንኽትሰምዐኒ ኣይከኣለትን። በዚ ዘጋጠመኒ ከይኣክል ናይ ሓፍተይ ነገር ተደሚርዎ ብጣዕሚ ተጨናኒቐ። ኣብ መንጎ ድሕሪ ኣዋርሕ ሓፍተይ ኣፍቃሪ ከም ዝሓዘት ነጊራትኒ። ኣነ እውን በይና ምዃና ደስ ይብለኒ ስለ ዘይነበረ ጽቡቕ ኣፋልጥኒ እንትብላ ኣብ ግዜኡ ከም እተፋልጠኒ ነጊራትኒ። ኣነ እውን እቲ ግዜ ክጽበ ጀመርኩ። ድሕሪ 2 ዓመት ሓፍተይ ከም እትምርዖ ነጊራትኒ። ኩላትና ተሓጒስና። እቲ ወዲ ሽማግለ ዝሰደሉ መዓልቲ እውን ነገረትኒ። ብደንቢ ተዳለና። መዓልቲ ኣኺሉ እንትመጹ መደንገጺ ነገር እየ ርእየ። ብዝረኣኽዎ ክኣምን ኣይከኣልኩን ነይረ። ክመጽእ እንከሎ ብጽቡቓት መኻይን እዩ ተዓጂቦም እቶም ሽማግለ ዝመጹ። ምስ ኣተወ እውን ደሪቐ ቐረኹ። ምኽንያቱ እዚ ወዲ እቲ ኣፍቃሪየይ ዝነበረ እዩ። ንኣይ ዝረሓቐኒ ምስ ሓፍተይ ንኽኸውን ኢሉ እዩ ነይሩ። ሃፍቲሙ ጽብቕቲ ኣፍቃሪት ከም ዝሓዘ ይሰምዕ ነይረ እየ። ሓፍተይ ክትኸውን እያ ኢለ ግን ኣይገመትኩን ነይረ። ብጣዕሚ ብምሕራቕ እውን ካብ ገዛ ወፂአ ኸድኩ። ካብታ ዕለት እውን ምስ ሓፍተይ ተረሓሓቕና። ኣብ መርዓኣ ኣነ ኣይነበርኩን። ስለዚ ኣሕዋት፣ ኣብዚ ሕዚ ግዘ ሓውካ እውን ዘይእመነሉ ግዘ እዩ እሞ በጃኹም ንጠንቀቕ። ንሶም ክልተ ቆልዑትን ን10 ዓመታት ሓዳር መስሪቶም እንትነብሩ እንተ ኣነ ግን ብድሕሪኡ ሓዳር ይኹን ኣፍቃሪ ዝበሃል ነገር ኣይፈተንኩን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ከም ዝፈተኹሞ ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ኣብዚ ቻናል ሒዘልኩም ዝቐርብ ዘለኹ ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ምግባር ኣይትሕመቑ። ነዚ ቻናል ሓደሽቲ እንድሕር ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።